كيفحتري كيتقالسي كيمكته حالي اللنزل عوت سلازن سرح نسرح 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 سرح كبرتي ونسرح سلام تغطاتلت نايس چانل كمي كنيخم كمي تخونو سناي كتكونو ناي وتر منيو تايو ابزا فيديو زيا ابزوان زي حدا كابتما قدسن نبزو حبرتسب بديو زلو صقمات إنا غنري مبار ابزا حلفي اوانات ابستا قبري حدا عابي ساينساوي مزنعتي كم زوج هادو حكي صنهلناون كنريينا لعلتي بزعو غزيو نسمعو كم بعال حدا غنيا والفتات كم بعال شجارة مستي كابزياتو من العلي نعانا كم نعرق كجبرنا زخل نطبي دحسي سمالو استفلت ارستي نيرو جن كساب كندزي كبت كم زنبرو ايفلت نيرو الزنت بزدما صموا يبحال مچم صموا بفلاي ابز معرباو عالم تسديدنا نزلنا حبشا كساب كنديات كعنا خمزلو بتدغاغامي اب كنتاتنا هيوتي زعزبون كبز حسبات زرخبو زلو حقي امبار እዚ ነገር እዚ ናባናት ራይለ ኮነስ ክሳብ ክንደይ ሰዓሪ ይረኸም ዘሎ ብፍላይ ድማ ኣይናይ ጾታይ ዝያዳ ግዳይ ኮይኑ ዘሎ ኣብ መወዳእታ ናይ ዛክፋል ክሕብረኩም እየ ባርዚ ቪድዮ እዚ ስክሪን ሼር ጌርና ናራና ይኹን ከይዲና ካብ መጀመርያ ክሳብ መወዳእታ ክትከታተልዎ ምክንያቱ ብዙሕ ኣብ ውሽጡ ከመይ ገይሩ ከም ዝምዕብል እውን ዝገልጽ ሓበሬታ ስለ ዘለዎ ነዛ ቪድዮ ላይክ ኣብዋ ናብ ካልኦት ንኽትበፅሕ ድማ ፑሽ ግበርዋ ምክንያቱ ንብዙሓት ክሕግዝ ዝኽእል ኣርእስቲ ስለ ዝኾነ So first, let's go and check this. So comes to was a long article is Kabiro News Bal area Rahibeyo Gin Abzuh publications when what's illo Tailanalo feeling lonely and depressed could accelerate aging more than smoking. Iblana Lali Shigara Metkach Lali Mastowin Koreana زي تموان كمودما depressed ويكا تخلوا كهلو نهيوتنا نخن أرق نرجعنا زك على تف زلا على بقطع مخانو زي ما سمعتوا صحف الرجاجي سلو سلزي هذا article زي أب محدد معلومات ورد شعات على تران شو عتنا بيلو زوات كلش نشران كتن معلتيو سو انتهي بلنا زلو مجمريا زي study زي أب شحن كلت عصرت قلت الشح تشايناويان سبات زتخايدي مزنعتيو يبلنا مالتيو so نرانا يخن كيدنا انتهي the most important thing of the مالتيو so up to physical okay can be affecting your physical health specifically accelerating your body aging process so مجمرياتي general حقا رلنا كساب كندي نسبات اب كندي سبات تغايده مصنعات مخانو the researchers behind the study led by a biotechnology company Deep Longevity said that they are surprised to see how much of an impact psychological factors such as factors could have on aging compared to established physical factors such as smoking مبزعتو ጊዜ ከም በዓል ሽጋራ ይኹን መስተ ዓብ ጽልዋ ከም ዘለዎም ይዝንገር مجمريا what is aging clock the aging clock ዝበሃል እንታይ ዲፋይን ይገብሩና ኣለው መብዛሕትኡ ግዜ እርጋን ብኸመይና ንገልጾ ንሕና ዕድሜኻ ናወስኸ 5 ዓመት 10 ዓመት 20 ዓመት 30 ዓመት 40 ዓመት 50 ዓመት እዚ chronological age counting ይበሃል ካልእ ግን እንታይ ዝብልዎ biological age ዝበሃል ኣሎ እንታይ ይስኸ so እዚ biological age እንታይ ይበሃል by looking for a combination of 16 blood markers 16 ናይ ደም ምልክታት እናጠመቱ 7 biometric parameters and the biological sex of the participants ስለዚ 16 ናይ blood biomarkers ዝበሃሉ 7 biometric parameters ከምኡውን biological sex of the participant ነቲ ጾታ ናይቲ ሰብ እውን ብምእታው ማለት እዩ an aging clock is a digital model of aging trained on thousands of human samples يبلنا زي Fedor Galkins lead scientist at Deep Longevity told Euronews. So it learns to identify the footprints of aging by inspecting biomarkers profiles it is estimated the person's age by looking to the so ኣብትዮም ምልክታት ብምርኣይ እዚኦም ኣብ ላዕሊ ዝጠቐስናዮም ናይ ደም ምልክታት ከምኡውን ባዮሜትሪክ ፓራሜተርስ ዝብሎም ዘለው ከምኡውን ጾታ ናይቲ ሰብ ነዚኣቶም ብምልካት ካብቲ ምልክታት ትወዲ ሰብ ክንደይ ዕድመ በፂሑ ኣሎ ክንዲ ምንታይ እቲ ክሮኖሎጂካል ወይ ከዓ ዕድሚኡ
biologic ዕድሜኻ ክንደይ ምዃኑ ዘይገድስ ክሳብ ክንደይ ኣሪካን ወይ ንእሽተይ ከም ዘለኻን ዝሕብር ሓበሬታ እዮም ዝዛረቡ ዘለዉ it turns out that a person is recognized by this model as an old person and their molecular aging process are accelerated so እቲ molecular aging process ናትካ ብቕልጡፍ ይኸይድ እንተሎ ኣረጊት ክትከውን ትኽእል ማለቶም እዩ so this property can be used to prevent the onset of aging related to disease ጽኔልና ብዞን ርየና so all right give me a sec ነዛ ቪድዮ ትርኢ ዘለኻ ነዛ ቪድዮ ትርኢ ዘለኹም ክትዓብዩ ክትልወጡ ናብ ዝለዓለ ደረጃ ክትከዱ ከም ትደልዩ ይርዳእኑ ኣሎ that's why ነዚ ትርኢ ዘለኹም እምበር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳት እዩ እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ ናብ ቢዝነስ ክትኣትዉ ተደልዩኹም ኦንላይን ቢዝነስ ከምኡውን ኣብዚ እዋን ዘድልየኩም ክእለታት ናይ ኮምፒውተር ናይ ቋንቋ ከምኡውን ናይ ኤዲቲንግ ክትመሃሩ ተደልዩኹም ብዙሕ ኮርሳት ኣለና ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀምሉ ብትሕትና ይዕድመኩም so እንታይ ብለና ኣሎ እቲ መፅናዕቲ ከም ዝረኣይዎ after analyzing the data of ከባቢ 12,000 ቻይናውያን adults ድሕሪ ብምፅንዖም እንታይ ረኺቦም the clock determined that smoking added around 1.2 years of aging ሽጋራ ምስሓብ ኣብቲ ናይ እርጋንካ 1.25 ዓመት ዓመትን ርብዕን ኣቢሉ ኣብ እርጋን ክወስኽ ኣብ ዕድሜኻ ከጉድል ከም ዝኽእል ማለት እዩ ዕድሜኻ ክሕፅር ከም ዝኽእል ክረኽቡ ከለዉ feeling of loneliness however could add up to 1.65 years of aging ስለዚ እቲ ጽምዋ ንብሎ ዘለና ግን ካብቲ ናይ ሽጋራ ንላዕሊ ጽልዋ ከም ዘለዎ ይነግር ማለት it wasn't that feeling alone that contributed to this acceleration of aging ጽምዋ ንበይኑ ኣይኮነን ይብሉና ኣሎ but rather a whole set of psychological design to measure well-being that also included fearfulness okay እቲ ጽምዋ ክብሎ ከለዎ እቲ ጽምዋ ንበይኑ ጥራይ ኣይኮነን እንታይ ደኣ ምስ ዝድመሩ ከም በዓል ፍርሂ ተስፋ ምቑራፅ ጸቕጢ ኣመና ጸቕጢ ወይ ከዓ ዲፕሬሽን ንብሎ ዘይሕጉስ ምዃን ከምኡውን ሕማቕ ድቃስ ስለዚ እዚኣቶም ተተደማሚሮም እቲ ሎንሊነስ ዝብልዎ ዘሎ ወይ ክትጽምዋ ነዚኦም ዘማልእቲ ኮይኑ ፍርሂ ናይ ዝተፈላለዩ ነገራት ተለካ ተስፋ ቁርፀት እንተሎ ኮይኑ ዲፕሬሽን እንተሎ ኮይኑ ዘይሕጉስ እንድሕር ኮንካ ከምኡውን ድቃስ ዘይብልካ ኮንካ እዚኣቶም እዮም ዘእርጉኻ ይብሉ ስለዚ ንበይንኻ ምዃን ወይ ጽምዋ በይኑ ማለት ኣይኮነን ብዘይ እዚ ነገራት ዝበይንኻ ኮንካ ግን ሕጉስ ኮንካ ከምኡውን እዚ ንብሎ ዘለና ፍርሂ ዘይብልካ ተስፋ ቆራፅ ተዘይኮንካ ዲፕሬሽን ተዘይብልካ እዚ ፀገም እዚ ክህልወካ ኽእል እዩ ስለዚ እቲ ጽምዋ ነዚኦም ዘኸትል ምስ ዝኸውን መብዛሕትኡ ግዜ ጽምዋ ነዚኦም ክኸትል ስለ ዝኽእል ማለቶም እዩ ካልኣይትነት ድማ ዝተመርዓዉ ካብ ዘይተመርዓዉ ዝያዳ ካብ ጽምዋ ከም ዝገናገሉ ይብል ኣሎ ማለት እዩ those were married were also found to have age an extra ምርዕዋት ካብቶም ዘይምርዕዋት 0.30 ከባቢ 0.35 ዓመት ከብሉ ከም ዝኽእሉ ይነግረና ካብቶም ሲንግል ዘሎ ማለት እዩ while people living in rural ኣብ ገጠር ዝነብሩ ሰባት ወይ ካብ ንሽተይ ዓዲ ዝነብሩ ድማ 0.39 ዓመት ቀልጢፎም ካርጉ ከም ዝኽእሉ ማለት እዩ ስለዚ እንታይ ብለና ኣሎ ምርዕዋት on average ምስ ሲንግል ዘለዎ ክወዳደሩ ከለዉ ዝነውሕ ዕድመ ኣለዎም ከምኡውን ኣብ ከተማታት ዝነብሩ ካብ ኣብ ገጠር ንሽተይ ዓዲ ዝነብሩ ዝነውሕ ዕድመ ክህልዎም ይኽእል ይብለና ማለት እዩ እዚ መፅናዕቲ እዚ so ኣብዚ እንታይ ርኢና ኣለና ተኣገዳሲ ነገር ጽምዋ ኣገዳሲ እዩ ሽጋራ ምስታይ ኣልኮል ምስታይ ጽቡቕ ንብል የለናን ንጹር ክኾነልኩም ሽጋራን መስተን ጽቡቕ ይብል የለኹን እንታይ ደኣ ካብኡ ንላዕሊ ግን ጽምዋ ክሃስየና ይኽእል እዩ ዝብል ዘሎ እዚ መፅናዕቲ ስለዚ ንጽምዋ ንምምካት ክንፅዕር ኣለና ኢና ንብል ዘለና እታ ካልኣይቲ መፅናዕቲ ብጣዕሚ ኣገራሚት ኮይና ዘላ እቲ ጽምዋ ንመን እዩ ዝጥቅዕ ዘሎ ዝያዳ መን እዩ ግዳይ ናይ ጽምዋ ኮይኑ ዘሎ ዝብል ድማ እዚ ኣብ ዝሓለፈ እዋን ቫይራል ከይዱ ዝነበረ መልእኽቲ እዩ the rise of lonely single men ደቂ ተባዕትዮ ሲንግል ደቂ ተባዕትዮ በይኖም ናይ ምዃን ብጽምዋ ይህሰዩ ከም ዘለዉ ዝገልጽ ሓደ ኣብ ሳይኮሎጂ ቱዴይ ዝብል ብሓደ ሳይኮሎጂስት ዶክተር ሳይኮሎጂስት
ዝተገበረ መጽናዕቲ ማለት እዩ ንብዙሕ ሰብ ከዛርብ ቀኒዩ ስለዚ ኣብዚ መጽናዕቲ እዚ እንታይ ይብል ኣሎ ኦልሞስት ከባቢ ደቂ ተባዕትዮ ዝያዳ ተጠቂዖም ከም ዘለዉ ወላ ኣብቲ ዴቲንግ ኣፕስ ኣብዚ እዋን እዚ ዳርጋ መብዛሕትኡ ኣብዚ ምዕራባዊ ዓለም ዝተገበረ እዩ ኣብ ኣሜሪካ ዝተገበረ እዩ ክንብሎ ንኽእል ኢና እዚ መጽናዕቲ እዚ ኣብ ኣሜሪካ ዝበዝሐ ሰብ ሎሚ ፍቅርን ዝምድናታትን በዚ ዴቲንግ ኣፕስ ዝበሃል ከም በዓል ቲንደር ሂንጅ ባምብል ከምኡታትን ብዙሓት ኣለዉ ብኣታቶም ገይሩ እዩ ዝገብር ዘሎ ኣብዚኣቶም ድማ ልዕሊ 62% እቲ ናይቲ ኣፕ ተጠቃሚ ደቂ ተባዕትዮ እዮም ብኻልእ ኣዘራርባ እኹላት ደቂ ኣንስትዮ ኣለዋን እቲ ዝሕዝን ክፋል ኣብ ዓለም 50-50 ክንከውን ከለና ምናልባት ቁሩብ ደቂ ኣንስትዮ እውን ይበዝሓ ኮና ኣብቲ ህይወት ኣብዚ ናይ ዴቲንግ ኣፕስ ክረአ ከሎ ግን ኤክሰሲቭሊ ኣዝዮም ብዙሓት ደቂ ተባዕትዮ ኣለዉ ደቂ ኣንስትዮ ዓብይ ኣለዋ እዚ ነቲ ናይ ምርኻብ ዕድል ኣዝዩ የፅብቦ ማለት እዩ ከምኡ ድማ men need to address skill deficit ከምኡ ድማ እቶም ደቂ ተባዕትዮ ርኡይ ፀገም ናይ ክእለታት ገለገለ ክእለታት ከማዕብልዎም ዝግብኦም ብዘይ ምህላዎም ግዳይ ይኾኑ ኣለዉ ይብለና ማለት እዩ እዚ እጂ ኣብ ሕብረተሰብና ክንሪኦ ከለና ከም ናተይ ትዕዝብቲ ክውስኸሉ ከለኹ ዝገደደ እየ ዝብሎ ስለምንታይ ንሕና ኣብ ስደት ስለንነብር ዘለና ተሰዲዱ ዘሎ ድማ ዝበዝሐ ወዲ ተባዕታይ መንእሰይ ስለ ዝኾነ እዩ ስለዚ እዚ ናብ ደቂ ተባዕትዮ ናትና ክሪኦ ከሎ ዝገደደ ይገብሮ ገለገለ ሰባት ካብ ኣፍሪቃ ከይዱ ተመርዒ ከምፅእ እውን ዕድል ስለ ዘይብሉ እቲ ኩነታት ዝገደደን ዝገነነን ኮይኑ ይስማዓኒ እምበኣር ብዙሓት ደቂ ተባዕትዮ ብፅምዋ ይህሰዩ ከም ዘለዉ ክንሓስብን ከነስተውዕልን ክንክእል ኣለና እሞ ኤክስትራ ፃዕሪ ክንገብር ኣለና ብፍላይ እተን ደቂ ኣንስትዮ ኣፍቅሮኦም እኳ ክብለክና ንክእል ነሱ ምርጫ ናት ግዴታ ኣይኮነ ምርጫ እዩ ዝያዳ ግን ንቤተሰብኪ ሓውኺ ገለገለ እንተለኹ ደሃዮም ግበራ ሓግዝኦም ኣወዳት ወዲ ንወዲ ክሕግዞ ይኽእል እንድዩ ግን እተን ደቂ ኣንስትዮ ዝያዳ ተገዲስክን ደውላሎም ደሃዮም ፍለጣ ፕሊዝ ኢትስ ኢምፖርታንት ከመይ ኣለኻ እንታይ ክሕግዘካ ክእል ብምባል ደሃዮም ምፍላጥ ኣገዳሲ እዩ ወዲ ንወዲ ጓል ይረክብ ከም ዘየሎ ፅሟ ከም ዘለዎ ንክገልፅ ይስከፍ እዩ ምክንያቱ ውጥቀት ኮይኑ ስለ ዝስምዖ ስኻትክን ግን እንታይ ክሕግዘካ ከመይ ኣለኻ ገሌልካ ከተዋግዖ ክትሕግዞ ምፍታን ኣገዳሲ እዩ ምኽሪ ዘድልዮም እንተኮይኑ እውን ምኽሪ ኣብዚ እዋን እዚ ደቂ ኣንስትዮ እንታይ ይደልያ ብኸመይ ምስ ደቂ ኣንስትዮ ክራኸቡ ክእሉ ሓሳባት ሃቦም ወዲ ጥራይ ኣይኮነን ክቦም ዘለዎም እተን ደቂ ኣንስትዮ እውን ንኣሕዋትክን ተገዲስክን ክትሕግዛ ስጉምቲ ክትወስዳሉ ዘላ ዝግባኣክን እዋን እዩ ክንደይ ኣሕዋትና ንመብዛሕትአን ደቂ ኣንስትዮ ብዘይምግናን ኣወዳት ኣሕዋተን እዮም ሓጊዞም ዝእትውዎን this is very natural ምክንያቱ ኣነ ክመፅእ ከለኹ 9 ኣወዳትን 10 ኣዋልድን ገለ ኢና ነርና ትሬሾ እዚ ብዙሓት ኣወዳት እዮም ደቂ ኣንስትዮ ዝሕግዙ ስለዚ እሳቶም ክሕግዙ ከለዉ ንስኻትክን ድማ ኣብ ኣፍሪቃ እንተለኽን ከመይ ገይሮም ምስ ካልኦት ኣዋልድ ኮኔክትድ ክኾኑ ይኽእሉ ድዩ ከመይ ገይሮም ንመፃዮም ሓገዝ የድልዮም እዩ ተገዲስና ክንሪዮ ክንክእል ኣለና እዚ ንምዕራባውያን ዓለም ገለ ካብቲ here are the broad trends in the relationship landscape that suggest heterosexual men are in rough ስለዚ ነቶም ደቂ ተባዕትዮ ዝያዳ ዝሃስዮም ዘለዋ ነጥብታት ብምባል ዝገለፁ ሓደ ዴቲንግ ኣፕስ እትርክብ ቀደም ኣብታ ዘለኻያ ከተማ ምስ ዝተፈላለዩ ደቂ ኣንስትዮ ክትራኸብ ትኽእል ኢኻ ኣብቲ ዓድድ እዩ ገለ ኣብዚ እዋን እዚ ግን ዓለም ሙሉእ ብሓደ እዩ ኮይኑ ዘሎ እቲ ዝዓበየ ዴቲንግ ኣፕ ድማ ካብዚ ቲንደር ዶ ገለ ዶ ዝበልኮ ወፃኢ ኢንስታግራም ፌስቡክ እዩ ምክንያቱ ክንደይ ደቂ ኣንስትዮ ኣብዚ ክትሪኣ ከለኽን ክንደይ ሰባት መሰጅ ይፅሕፉልክን ወይ ገለ መለ ክሳብ ክንደይ ፀገም ናይ ደቂ ኣንስትዮ ከም ዘሎ እዚ ከዓ እንታይ ዝገብር ነተን ደቂ ኣንስትዮ ናብ ኩለን ደቂ ተባዕትዮ ዓይኒ ከውድቃ ከም ዘይክእላ ከማርፃ ከም ዝኽእላ ብዙሕ ደረጃታት ረቋሒታት ክሰርዓ ከም ዝኽእላ ይገብረና ኣሎ እታ ትሕዝን ክፋል ፅንሕ ኢልና ክንሪኣ ኢና ወላ እኳ ደቂ ኣንስትዮ ስታንዳርድ እንተለወን እዝን ከማልኡ ኣለዉ ንኣብነት ብዙሓት ደቂ ኣንስትዮ ዝሓትኦ ዘለዋ ኣብዚ ንሪኦ ዘለና communication skill ክህልዎም ኣለዎ ከምኡውን ኢሞሽናል availability ብስምዒታዊ ህልውና ክህልዎም ኣለዎ ተገዳስነት ክህልዎም ኣለዎ ክብርታት ናቶም ድማ ምስናትና ክዋሰብ ኣለዎ ክብላ ከለዋ እቲ እዚ ግን I think ብናተይ ርዲት political correctness ክንብሎ ንኽእል ኢና ደቂ ኣንስትዮ ብኣፈን ዝዛረብዎን ብውሽጠን ዝሓስብዎን ንበይኑ ክኸውን ስለ ዝኽእል ብሓፈሻ ግን እቲ ምርጫ ኩሉ ሰብ ዕድል ክወሃቦ ከሎ እቲ ዝበለፀ ክመርፅ ዝፍትን እታ ማኣረምታ ተድልያ ድማ ኣብዚያ እያ እተን ደቂ ኣንስትዮ ምስ ደቂ ተባዕትዮ ይራኸባ እየን ውሑዳት ደቂ ተባዕትዮ ንዝበዝሐ ደቂ ኣንስትዮ ኣክሰስ ከም ዘለዎም ይንገር ማለት እዩ ምክንያቱ እቲ መብዛሕትአን ደቂ ኣንስትዮ መንገዶም ዝፈልጡ ደረጃ ትምህርቲ ዘለዎም ኣካላቶም ፅቡቕ ነፍሶም ዝከላኸኑ ኩሉ ፅቡቕ ዘለዎን እየን ዝደልያ ልክዕ ከምቲ ወዲ ፅብቕቲ ጓል ገለ መለ ዝደሊ ማለት እዩ እዚአን ኣዋልድ እዚኣተን ኩሎም ኣወዳት ግን ከምቲ ንሳትን ዝደልይዎን ኩሉ ነገራት ከማልኡ ይክእሉን እዮም ስለዚ እቶም ውሑዳት ነዚ ነጥብታት ዘማልኡ ንብዙሓት ደቂ ኣንስትዮ ይበፅሕዎን ምዃኖም እዩ ዝንገር ኣብዚ ምዕራባዊ ዓለም ብፍላይ
እሳቶም ከዓ ብዙሕ ዕድል ስለ ዘለወን ንኩለን እናጎድእዎን ይኸዱ ስለዚ ጉዳያት ደቂ ኣንስትዮ ኩሎም ኣወዳት ጥቕሚ የብሎምን ይብላ እቶም ዝጉዳዩ ኣወዳት ግን እቶም ፅሟዋ ዘለዎም ዝበሃሉ ዘለዉ እዚኦም ኣይኮኑን እዞም ፅቡቃት ኣዋልድ ምስ ኣዋልድ ዝተፈላለዩ ኣዋልድ ዝራኸቡ እሶም ኣይኮኑን ዝግዱ እቶም መንገዶም ሒዞም ብፅምዋ መንገዶም መሪሖም ምስ ውሕዳት ዝራኸቡ መብዛሕትኡ ግዜ ድማ ከም መሓዛ ክትቆፅሩ እዮም ንሳቶም እዮም እቶም በዚ ከምዚ ሕማም እዚ ዝጥቅዑ ዘለዉ ምክንያቱ እንታይ ርፅኔ ብዙሓት ደቂ ኣንስትዮ ከምዚ ኣወዳት ይግብኦም እዩ ገለመለ ዝብላ ኣብቲ ናይ ምዕራብ ዓለም ማለት እዩ ከምኡ ይረ ነይረ እቶም ነተን ደቂ ኣንስትዮ ዝብድሉ ይኮነን ዝብድሉ ኣወዳት ኣይኮኑን እዚ ፀገም ዝሃስዮም ዘሎ እቶም ጠቕላላ ምስ ደቂ ኣንስትዮ ክራኸቡ ዘፀግሞም ትምህርቲ ዘለዎም መንገዶም ሒዞም ዝኸዱ ልክዓካዕ ዘይፈልጡ ኣብ ፓርቲን ኣብ ዲስኮን ዘይከዱ እዚኣቶም እዮም ግዳይ ዝኾኑ እዚኣቶም እዮም ድማ እቲ ፅምዋን እቲ ከምዚ ሂወትን ዘጥቅዖም ስለዚ ደቂ ኣንስትዮ ሓደራኽን ኩሉ ግዜ እቶም ፍላሽ በለጭረጭ ዝብል ገለመለ ተዛረብቲ ገለመለ ንኣታቶም ጥራይ ትጥምታ እንተለኽን ንብዙሓት ኣዋልድ ንሳቶም ክሃስዩ ይኽእሉ እዮም እቶም ጥዑያት ኣወዳት ክትጥምትኦምን ኣክቲቭሊ ንዕኦም ደሊኽን ንክትሕግዛ ክትብገሳን ድማ ለበዋ ይብል ማለት እዩ እዚ ኣብ መወዳእታ መን እዩ ሓቀኛ መን እዩ እቲ ቁኑዕ ኣይኮነን ክንዛረብ ዝደሊ ዘለኹ ኣብዚ እቲ ቀንዲ ኣገዳሲ ኣብዚ ከመይ ጌርና ተነቢብና ንሓትሕድና ንሕግዝ ነዛ ቪድዮ ላይክ ግበርዋ ናብ ብዙሓት ክትባፃዕ ፕሊዝ ናብ ብዙሓት ኣክቲቭሊ እውን ስለድዎ ክሕግዝ ስለ ዝኽእል ፅምዋን ደቂ ተባዕትዮ ሃሳይ እዩ ብመንፅሩ ብዙሓት ደቂ ተባዕትዮ ነፍሰ ቅትለት ይፍፅሙ ይፅለሉ ዲፕረስድ ኮይኖም ሕማቅ ኩነታት ንሪኦም ኣለና ናትና ህዝቢ እየ ዝብል ዘለኹ ናይ ፀዓዱ ጥራይ ይብል ኣለኹ ክንደይ ደቂ ተባዕትዮ ኣብ ክንደይ ናይ ስነ ኣእምሮ ፀገማትን ሽግራትን ኣብ ሕማቅ ወልፍታትን ኣብ ፖርኖግራፊ ኣብ ካልእ ፅያፍ ነገራት ወፊሮም ኣለዉ ስለምንታይ ደቂ ኣንስትዮ ስለዘይረኽቡ ዘለዉ ምስ ደቂ ኣንስትዮ ርክብ ክገብሩ ከቢድ ስለዝኾኖም ዘሎ ስለዚ ኩሉ እቲ ሕብረተሰብ ነቂሑ ከይተፈራረደ ክንተሓጋገዝ ክንክእል ኣለና እዚ ድማ ነቲ ሕብረተሰብ ዋላ ነዚ ምዕራባዊ ዓለም እቲ ዝኸበደ እዩ ብመንፅሩ ብዙሓት ደቂ ተባዕትዮ እዚ ፀገም እዚ ንሄትሮሴክሽዋልስ ጥራይ ነቶም ደቂ ኣንስትዮ ዝፈትው ጥራይ እምበር ንሆሞሴክሽዋልስ ዝበለፀ እዩ ከምዚ ዓይነት መድረክ ብዙሓት ደቂ ተባዕትዮ ግብረ ሰዶማውያን ከም ዝኾኑ እውን ፃቕጢ ይገብረሎም ናብ ገፆም ከም ዝኸዱ ይገብሮም ስለዚ እዚ ድማ ነቲ ሕብረተሰብ ፅቡቅ ኣይኮነን ንቐፃልነት ማለት እዩ ስለዚ ኣስተውዒልና ነዚ ነገራት ሪና ኩልና በብናትና ክእለት ሓላፍነት ወሲድና ክንሰርሓሉ እሞ ነቲ ፀገም ኣብ ምፍታሕ ክንጓየ ይደሊ ላይ ግበርዋ ናብ ካልኦት ክትባፃሕ ፅቡቅ እንተኢልኩማ ስለድዋ ናትኩም ሪቶ ናትኩም ሓሳብ ናትኩም ፊድባክ ናትኩም ተመክሮ ኣብ ኮሜንት ሰክሽን ክፅበየልኩም እየ እናበልኩ እዛ ቪድዮ ኣብዚ ክወድየ ኣብ ካልእ ክሳብ ንራኸብ ደሓንኩ ንብለኩም ፀፅብቑ ቻው